ሰላም፣ ከመይ ትኾኑ፣ ከመይ ትጸንሑ? ሎማዓንቲ ምሳኹም ዘለኹ ኣፍሪቃዊ ኣንበሳ እየ። ዩቱበይ ከላይ ኣፍሪቃዊ ኣንበሳ ኢልኩም ክትረኽቡኒ ትኽእሉ ኢኹም። ኦኬ፣ እምበኣር ሎማዓንቲ ነዞም ደቂ ኣንስትዮ ደቂ ተባዕትዮ ማዕረዮም ገለገለ ዝብሉ ምሽ ኣለዉ፣ ገለመለ ንዖም ክንረኽቦም ክንፍትን ኢና። እዚ ስቕ ኢልካ ዓጀውጀው ክብሉ ዝውዕሉ ደቂ ሰባት ኣለዉ። ስቕ ተበልናሲ ከምዚ ናይ ብሓቂ ኮይኑ ዝስምዖም፣ ገለ ሰብሲ ናይ ብሓቂ ገይሩ ወሲድዎ። ተረዲኹምኒ? ከምኡ ዝበሃል የለን። እዚ ማዕረይና ዶ ገለ ዝበሃል የለን። ደቂ ተባዕትዮን ደቂ ኣንስትዮ ማዕረ ኣይኮኑን፣ ማዕረ ኮይኖም እውን ኣይፈልጡን እዮም። እዚ ክበሃል ከሎ ኣብ ምንታይ ማለት እየ? ኣብ ስቕ ኢልካ ብሓደ ዓይነ ሕጊ ክረኣዩ የብሎምን ገለ ዘይኮንኩ ዝብል ዘለኹሲ፣ ብዛዕባ እዚ ፈጠራታት ይኹን ኣብ ብልሒ፣ ኣብ ርእሲ፣ ኣብ ነፍሲ፣ ኣብ ገለ ተመጺኻ ኩሉ ፍልልይ ኣለና። ደቂ ተባዕትዮ በላሕቲ እዮም፣ ደቂ ተባዕትዮ ጻዕራማት እዮም፣ ደቂ ተባዕትዮ ተጻወርቲ ጭንቀት እዮም፣ ደቂ ተባዕትዮ ኩሉ ነገር ክገብሩ ይኽእሉ እዮም። ተረዲኹምኒ? ስቕ ኢልካ ማዕረ ገለመለ ዝበሃል፣ ደቂ ኣንስትዮ በርገር ክሰርሓ ጥራይ እየን ዝኽእላ። ጸብሒ ሽሮ ገለ ጸብሒ ጥራይ እየን ክሰርሓ ዝኽእላ። ተረዲኹምኒ? መግቢ ክሰርሓ ጥራይ እየን ዝኽእላ። ተዘይኮይኑ እዚ ስቕ ኢልካ ማዕረ ክንፈጥር ንኽእል ኢና፣ ከማኹም ክንሰርሕ ንኽእል ኢና ዝበሃል የለን። እዚ ኩሉ መጽናዕትን ገለን ተኻይዱ ማዕረ ክትኾና ኣይትኽእላ ዋላ ኣይኮና። እዚ ስቕ ኢልካ እዚ ናይ ኤውሮጳ ሕልሚ ስቕ ኢልካ ዓጀውጀው ገለመለ ደቂ ኣንስትዮ ክልፍልፋሉ ዝውዕላ ሓቂ ከይመስለኩም፣ ሓሶት እዩ ኩሉ። ዋላ ክንሪኦ ንኽእል ኢና። እቲ መብዛሕትኡ ስራሓት ብምሉእ ብሓፈሻ፣ እቲ ናይ ስትረስ ዘለዎ ስራሕ ይኹን፣ ዘሰንብድ ይኹን፣ ዘፍርሕ ይኹን፣ ኩሉ ነገራት፣ ኩሉ ዘለዎ ነገር፣ ብርቱዕ ስራሕ ዝበሃል ኩሉ ብደቂ ተባዕትዮ እዮም ተቖጻጺሮሞ ዘለዉ። ንርኣዮ፣ እቲ ዝለዓለ መጥባሕቲ ዝካየድ፣ ናይ ወዲ ሰብ ናይ ሞትን ሕየትን መጥባሕቲ ዝካየደሉ ቦታ ብደቂ ተባዕትዮ እዮም ተቖጻጺሮሞ ዘለዉ። ፓይሎት ብደቂ ተባዕትዮ እዩ ተቖጻጺሮሞ ዘለዉ። መብዛሕትኦም ደቂ ተባዕትዮ እዮም። ክንደይ ኣለዋ ደቂ ኣንስትዮ? ሓባ ሓባ፣ ሳክት ኣብኡ ከይተረደን ዝኣትዎ። ኣብ ውትድርና ገለ ከላይ እዚ ደቂ ኣንስትዮ ኣለዋ፣ ኣብኡ ቲክቶክ ክሰርሓ መገብቲ ገለ እየን እምበረይ፣ ከም ስቕ ኢልካ ክጋደላ ናይ ብሓቂ ክጠፍኣ ኢለን ዝኣትዋ ኣለዋ። ኩሉ እዚ ናይ ኩሉ ተርኢናዮ። ኩሉ እዚ ዋላ እቲ ስፖርት፣ ዋላ እዚ ናይ ብርእሲ ጥራይ ትጻወቶ ስፖርት ምሽ ኣሎ፣ ቸስ ኢልካ፣ ማንኪና ምዝዋር ኢልካ። እዚ ቸስ ከ፣ እዚ ማንኪና ምዝዋር ከ፣ ምሕምባስ ከ፣ ናይ ቅድድም ጉያ ከ፣ ኩሉ ተሪኢኹሞ ገለመለ፣ እዚ ብዙሕ ጉልበት ዘይሓትት ስራሓት፣ ብዙሕ ጉልበታት ዘይሓትት ስራሓት መብዛሕትኡ ብደቂ ተባዕትዮ እዮም። ደቂ ኣንስትዮ የለዋን። ዮው፣ ከማን። ኣበይ ኣለዉ? ኣበይ ኣለዋ? እዚ ስቕ ኢልካ ገለመለ ምሽ ኣሎ። ደቂ ኣንስትዮ ዝነፍዓ ኣበይ? ኣብ ክሽነ እዩ። ተረዲኹምኒ? እዚ ስቕ ኢልካ ገለመለ ሓደይና ገለመለ ዝበሃል የለን። ኩሉ ስራሕ ብምሉእ፣ ኩሉ ደቂ ተባዕትዮ ረኣይዎ። እዚ ብምሉእ ኣብ ከባቢኹም ዘሎ ነገራት ረኣይዎ። ኩሉ ነገራት ኣብ ከባቢኹም ክትነብሩ ትኽእሉ ብደቂ ተባዕትዮ እምበር ብደቂ ኣንስትዮ ኣይኮንኩምን። ኩሉ ረኣይዎ። እዚ ኣብ ከባቢኹም ዘሎ ብምሉእ ረኣይዎ። ማንኪና ረኣይዋ፣ ባቡር ረኣይዋ፣ ጽርግያ ረኣይዎ፣ ገዛ ረኣይዎ፣ ኤሌክትሪክ ረኣይዎ፣ ማይ ረኣይዎ፣ እንዳ ጓሓፍ ረኣይዎ፣ ኩሉ ረኣይዎ። ኣብ ከባቢኹም ዘሎ ቴሌቪዥን ረኣይዎ፣ ብምሉእ ብደቂ ተባዕትዮ እዩ ተፈጢሩ። ደቂ ኣንስትዮ ሓንቲ ይገበራ። ተረዲኹምኒ? ስቕ ኢልካ ማዕረይና ዶ ገለመለ ገለ፣ ከማን፣ ኖንሰንስ እዩ እዚታት። ከምዚታት ኣይትዛረቡ። ሓሶት እዩ እዚ። ሓሶት ኣይትፍተዋ። ሓሶት ኣይትፍተዉ። እዚኦም ፑስ ደሊኹም፣ እዚኦም ኣወዳት ድማ መሸኒት ክትረኽቡ ኢልኩም ስቕ ኢልኩም ትሕስቡ ትውዕሉ ዘለኹም ግደፉ። ኣይትሓስቡ። እዚ ዝኾነ ታሽሙ፣ እዚ ስቕ ኢልካ ሓደ ዝበሃል የለን። እዚ ሓደ ክንከውን ከላ ኣይንኽእል ኢና። ተፈጥሮ ከምኡ ይኮነ። ደቂ ተባዕትዮ ሱፐርየር እዮም ኩሉ ግዜ። እቶም ዝለዓሉ እዮም ገለመለ። ተረዲኹምኒ? ኣብ ገዝኦም ከምኡ ክኾኑ ኣለዎም፣ ኣብ ደገ ድማ ከምኡ እዮም። እዚ ስቕ ኢልካ ኤውሮጳ ሕንፍሽፍሽ ኣቢሎሞም፣ ኣበይ ቦትኡ፣ ክስቶ ኣበይ ቦትኡ ገለ ኩሉ ንወዲ ናብ ጓል ክቕይርዎ፣ ንጓል ናብ ወዲ ክቕይርዋ ዝጽዕሩ ዘለዉ ሕብረተሰብ ኤውሮጳ፣ ነዚ ስቕ ኢልኩም ሓቂ ከይመስለኩም። እቲ ሓቀኛ ዓለም ኣብ ካልእ ሃገራት እዩ ዘሎ። እዚ ስቕ ኢልካ ቀንጠመንጢ ብዛ ሓሶት እዩ። ዋላ እቲ ደቂ ተባዕትዮ ብምሉእ እንዳገበርዎ ከለዉ፣ ክንዲ ከመስግንዎም ዝጽዕሩ፣ ጸቕጥዎም መመልሾም። ኣደዳ ጭንቀትን ገለን ከላ ይኾኑ። ከማን፣ ዘይከውን ኣይትዛረቡ። ባይዘወይ፣ እዚኣ ነይራ መልእኽተይ። ሰሰናዩ።